ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ከመይ ጸኒሕኩም? ኣነ ሓውኩም ሰላሓዲን እየ። እዚ ዝበለጸ ቃል ንዝበለጸ መዓልቲ ዝብል ፕሮግራምና እዩ። ሎሚ ድማ ነዚ መዓልቲ ድኸውን ናይ ህይወት ቃል ሒዘ መጺአ ኣለኹ። ሎሚ እንካፈሎ ቃል ድማ ከም ኣምላኽ ምንባር ድብል እዩ። ሪኹም፣ እግዚኣብሔር ኣምላኽ ካብታ ሓደ ኣብ ደቁ ክርእዮ ዝደሊ ከምኡ ክመላለሱ፣ ከምኡ ክነብሩ፣ ከምኡ ኣብ ህይወት ክጓዓዙ እዩ ዝደልዮም። ንምንታይ ከምኡ ክንነብር ይደልየና እንድሕር ኢልኩምኒ፣ ከምኡ ዘንብር ምስሊ ኣባና ስለ ዘሎ። መጽሓፍ ከምዚ ኢሉ ዘፍጥረት ክዛረብ ከሎ ምዕራፍ 1 ካብ ጥቕሲ 26 ከም ዝብል፣ ኣምላኽ ከኣ ብመልክዕናን ከም ምስልናን ሰብ ንግበር፣ ንዓሳ ባሕርን ንኣዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመም ንዝብል ኩሉ ለመምታን ይግዝኡ በለ። ኣምላኽ ድማ ብመልክዑ ሰብ ፈጠረ፣ ብመልክዕ ኣምላኽ ፈጠሮ፣ ተባዕታይን ኣንስታይን ገይሩ ድማ ፈጠሮም። ርኢኹም፣ እግዚኣብሔር ኣምላኽ ክፈጥረና ከሎ ብመልክዑን ከም ምስሉን እዩ ፈጢሩና። እዛ ከም ምስሉ ትብል ደላ እሱ ከም ዝነብሮ ክንነብር እዩ ፈጢሩና እግዚኣብሔር። ንሱ ከም ዝመላለሶ ክንመላለስ እዩ ፈጢሩና እግዚኣብሔር። ዳትስ ዋይ እግዚኣብሔር ኣብ ምድሪ ክርእየና ከሎስ ናቱ ኣካይዳ፣ ናቱ ኣሰራርሓ ኣባና ክሪኦ ይደሊ እዩ። ንኣብነት እግዚኣብሔር ኣምላኽ ብምንም ነገር ደይግዛእ ኣምላኽ እዩ። ደቂ ኣምላኽ ድማ ብምንም ነገር ደይግዝኡ ፍጥረት ኢና። ንምንታይ? ምኽንያቱ ከም ምስሉ ኢና ተፈጢርና። ኣምላኽ ከም ደይግዛእ ኣይትግዝእን ኢኺ፣ ኣይትግዛእን ኢኻ። እዚ ዓይነት ኣተሓሳስባ ይሃልወና። እግዚኣብሔር ኣምላኽ ምንም ዓይነት ሕማም ኣይገዝኦን እዩ። ንዓይን ንዓኹምን ድማ ሕማም ክገዝአና ፍቓድ ኣምላኽ ኣይኮነን። ንምንታይ? ምኽንያቱ ከም ምስሊ ኣምላኽ ኢና ተፈጢርና። እግዚኣብሔር ኣምላኽ ኣብኡ ምንም ዓይነት ፍርሒ የብሉን። ንምንም ነገር እግዚኣብሔር ኣይፈርሕን እዩ። ንሕና ድማ ከም ኣምሳሉ ስለ ዝተፈጠርና፣ ከምኡ ክንነብር ስለ ዝግበአና፣ ምንም ነገር ፍርሒ ክገዝአኩም ኣይተፍቅዱ። ናይ ፍርሒ ምልክታት ኣብ ህይወትኩም እንተ ደኣ ርኢኩም፣ ኣፍኩም ከፊትኩም ተዛረቡ። ኖ፣ ኣነ ከም ምስሉ ስለ ዝተፈጠርኩ ፍርሒ ክገዝአኒ ኣየፍቅድን እየ በሉ። ንምንታይ? ምኽንያቱ ኣምላኽ ኣይፈርሕን እዩ። እግዚኣብሔር ኣምላኽ ጭንቀት ዝበሃል ኣይገዝኦን እዩ። ብገለ ነገር ኣይትጨነቑ። ንምንታይ ኢልና መጽሓፍ ቅዱስ? ምኽንያቱ ከም ኣምላኽ ክንነብር ስለ ዝደልየና። ኣምላኽ ብገለ ነገር ኣይጭነቕን እዩ። ደቁ ኸኣ ከምኡ ብገለ ነገር ኣይጭነቑን እዮም። ከምቲ እሱ ዘይጭነቖ፣ ከምቲ እሱ ልዕሊ ጭንቀት ዝነብር፣ ኣነ ንስኹምን ድማ ከምኡ ኣብ ልዕሊ ጭንቀት ክንነብር ፍቓድ ኣምላኽ እዩ። ሎሚ ነዚ ኣባኹም ዘሎ ናይ ኣምላኽ ምስሊ ተጠቀሙሉ፣ ንበሩሉ፣ ጉየይሉ። እግዚኣብሔር ኣምላኽ ካብቲ ሓደ ዝገርመኩም ነገር ግሩም ዝኾነ ኣመሓዳሪ ኣምላኽ እዩ። ንኹሉ ዝፈጠሮ ፍጥረትሲ ብልክዕ ከም ዝኸይድ እዩ ገይርዎ። ኣብ ህይወትኩም ድማ እዚ ነገር እዚ ኣለኩም። ናይ ምምሕዳር ዓቕሚ ኣለኩም፣ ሓይሊ ኣለኩም፣ ብቕዓት ኣለኩም። ንምንታይ? ምኽንያቱ ከም ምስሊ ኣምላኽ ኢኹም ተፈጢርኩም። ኣነ ከመሓድር ኣይክእልን እየ ኣይትበሉ። ንገንዘብ ከተመሓድሩ ትኽእሉ ኢኹም። ንሰዓትኩም፣ ንግዜኹም ከተመሓድሩ ትኽእሉ ኢኹም። ንርእስኽን ንርእስኹም ጽቡቅ ጌርኩም ክትከናኸኑ ትኽእሉ ኢኹም። ንቤተሰብኩም ጽቡቅ ጌርኩም ከተመሓድሩ ትኽእሉ ኢኹም። ንምንታይ ተተባሃለስ ከም ምስሉ ኢኹም ተፈጢርኩም ብሩኻት። ኣለኩም እዚ ዓቕሚ እዚ ውሽጥኹም። ስለዚ ኣመንኩምሉ ኢኹም ዘይትርእይዎ ዘለኹም። ካብ ሎሚ ንደሓር ግን ክትሓስቡ ጀምሩ። ዝኾነ ነገር እኳ ሱቕ ኢልኩም ደርቢኹም ከይትኸዱ። ኖ፣ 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 ኖ። ንምንታይ? ከም ምስሉ ስለ ዝተፈጠርኩም ንኹሉ ብግቡእ ክትሕዝዎ ይግበአኩም እዩ። እቲ ናይ ኣምላኽ ምስሊ ኣባኹም ዘሎሲ ክትንከፍ ኣይተፍቅዱ። ካልእ ዝገብሮ ኣይትግበሩ። ኣነ ከም ምስሉ እየ ተፈጢረ። ኣካይዳይ ስርዓት ኣለዎ፣ ኣመሓዳድራይ ስርዓት ኣለዎ። ነገር ኩሉ ነገራትኩም ብስርዓት ሓዝዎ። ንምንታይ ተተባሃለ እቲ ናይ ኣምላኽ ምስሊ ብሓይሊ ገኒኑ መታን ኣብ ህይወትኩም ክረአ እሞ ንኣምላኽ ክብሪ ከተምጽሉ። ንግዜኹም ብግቡእ ኣመሓድሩ። ዝጠፍእ ግዜ ካብ ሎሚ ኣይሃልኹም። ንገንዘብኩም ብግቡእ ኣመሓድሩ። ንርእስኹም ብግቡእ ኣመሓድሩ። ንግዜኹም ብግቡእ፣ ንገዛኹም ብግቡእ፣ ንደቅኹም ብግቡእ፣ ኩሉ ብስርዓት ብግቡእ ኣመሓድርዎ። ንምንታይ? ምኽንያቱ ከም ምስሉ ተፈጢርኩም ኢኹም። ኣዚኹም ንፉዓት ኣመሓደርቲ ኢኹም። ንስኹም ብሉጻትን ክቡራትን ኢኹም። ሻሎም።